ሕጂ እቲ ጨናዊት ንስኺ ጥራይ ኢኺ ናብ ናይጀርያ ተኸድኪ ክንሕጎስ ሰገን። ኣቲ ከሓዲት ኣቦኣ፣ ኣቲ ለማኒት፣ ኣቦኺ ኣብ እስር ቤት ዝኹሉ ወሊዱኪ፣ ኣብ እስር ቤት መዓዝ ዝወፅእ ጓለይ ይርኢ ይብል ይኸውን። ፈሪሳ ዝፀንሐት ጓል ዝተመርዓወት ዝወለደት ኣይኮንሲ ድንግላ ዝፈረሰት ጓል ከማን ኣይምርዓውን እዮም ነይሮም። ዛትስ ዋይ ንሰን ከዓ ዝምርዓወን ስለ ዘይብለን ወጮ ተኸዲነን ከይምለሳ ምስ Denstenaki, riveni, kanzenaki, hadikune, dizanaise. ሰላም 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 ፋሚሊ፣ ሳሙ እየ ተመሊሰ መፅአ እኒአኹ። ያው ንልተወሰነ መዓልትታት ጥፍእ ኢለ ቀኒየ እየ ነይረ። ሎማዓንቲ ድማ ኣዝዮም ትኩሳትና ሓደሽቲ ዝኾኑ ቪድዮታት፣ ለስሕቁ ለግርሙ ቪድዮታት ዋው ለብሉ ሒዘ መፅአ ኣለኹ። ንስኹም ድማ ክትስሕቁ ፋፈሽ ክትብሉ ኢኹም ምሳየ ማለት እዩ። ኣዝዮም እዮም ዘገርሙ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ምዃን ከይትርስዑ ኢኹም ክብል ይደሊ። ኩለኹም ላይክ እናገበርኩም እቲ ቪድዮ ጀምርዎ፣ ምእንታን እቲ ቪድዮ ቫይራል ክወፅእ ማለት እዩ። ጠፊአ ስለ ዝቐነኹ ኩለና ላፍቲ ፈላማይ ዝኾነ ቪድዮና ንቐፅል። የዒንተይ ምስ ተተኽላ ምልዓል ህንሲእኒ ሓታቲ ተልኪ እብድብድ እንዲለ እብድብድ እንዲለ እብድብድ እንዲለ ካብ መልክዕ ጠባያ። እሺ ቤተሰብ፣ ከም መፈለሚ እቲ መደብና እንገብሮ ሓንቲ ቪድዮ ኣላ። ያው ትማሊ ኪዳነ ምሕረት ነይሩ፣ ግን ድማ ብጣዕሚ ደስ ትብል ቪድዮ እያ። እስቲ እሳ ንከታተል። ዕድመን ጥዕናን ይሃብኩም፣ ዓድኹም ይምለስኩም፣ ኪዳነ ምህረት ጽላላ ተንብረልኩም፣ ልዕሊ ሰብኩም ይሕድርኩም፣ ኣብ ዝኸድኩሞ ጻዕዳ ይጽናሕኩም፣ ሓዳርኩም ይባረኽ፣ ፍቕርን ሰላምን ኣብ ቤትኩም ይዘራእ፣ ውላድኩም የርእየና፣ ብደቅኹም ተሓጎሱ፣ ብጸበባ ተዓገሱ፣ ቀሲንኩም ደቅሱ። እወ ቤተሰብ፣ ያው ኪዳነ ምህረት ናይ ወጣትን ናይ መንእሰይን ድምፂ ሰማዒት እያ እዩ ዝበሃልና። ናይ ኩላትና ድምፂ ትስምዐና ኪዳነ ምህረት ኣዴና። ኣሜን እናበልኩም ድማ ኣብ ኮሜንት ጸሓፉ ኢኹም። እስቲ ላፍቲ ዝቕጽል ቪድዮ ንእተ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ። ናይ ብሓቂ መቐረት እስከ በል። ጣቕዒት፣ ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይን ሓወይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመርዑ እምበር ኣይተመርዓኹምን ዝወደይ፣ ከምታ ሕድሪ ዝበለካ ወዲ ድሩይ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ ሓንቲ ሳዕ፣ ሓንቲ ሳዕ ስኒ ክትጎስ ተብልያ። ኣረይ። እዋ ቤተሰብ፣ እዋ እዘን ኣዴና ብጣዕሚ ኬፍ ዘለወን ኣደ እየን። ያው ብጣዕሚ እዮ ለስሕቕ ለጊርም ማለት እዩ። ሓፈርና ወተሰከፍና ግን ትብል እያ እዛ ቪድዮ። እስቲ ሓሳብኩም ኣፍልጡና ኢኹም ኣብ ኮሜንት። ንቐጽል። ግን ድማ ኣብዚ ለላ ሓንቲ ቪድዮ ኣላ እያ፣ ዝተጸገመት ፈረንጂ ኣላ። እስቲ እሳ ንስምዐያ። Dorukone, denstenaki, riveni, kanzenaki, hadikune, dizanaisef, for you, de brosmasef, arevenia, kenekenede, erivenia, de renade, tamaiwe, de renade, de riveniu, na brakomare. Na, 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 na. Na, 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 na. ኤሄ ወደይ፣ ነዚኣ ለለ መን እዩ ችግርን ድኽነትን ኣሚርዋ ማለት እዩ። ፈረንጂ እውን ኣዝዩ እዩ ዝርድኦ ኣሎ ማለት እዩ። እስቲ ንቐጽል። እንታይ ኾነ እዚኣ ክድሮ? ሄሎ። ስማዕ እንዶ ንስኻ ግዜ ትበኒ ገለ ትበኒ እንታይ ክገብረካ ኣነ? ክንዲ ከመይ ሓዲርካ ድዩ? ኖ፣ ናይ ብሓቂ ከምዚ ተኾይኑ ባህሪኻ ንሕና ሓቅና ኢና ናብ ናይጀርያ ክንከይድ። ናይ ብሓቂ ሓቅና ኢና ናብ ናይጀርያ ክንከይድ። እዊ፣ በጃኻ እባ ናይጀርያ ገለ መለ ይትበልና፣ ኣነ ዝፈርሕ ኣለኹ፣ በጃኻ ከምኡ ይትበልኒ። ኪዲ ቡቅጽ በል እያ። ዋዓግ። ኣብዚ ግዜ ወዲ ግዜ ትለኒ፣ ባዕለይ ኣብ ስደት ርእሰይ ክፍንቅለኒ ደሎ። እንታይ ደኣ ሕረቕረቕ ትብል? ከመይ ሓዲርካ? ከመይ ጸባልኪ? ከመይ ሓዲርኩሞ? እወ፣ እግዚኣብሔር። ኣነ እንታይ ይብለኩም እንደሊ መሲልኩም? ጃስ ንእግዚኣብሔር ሃብዎ ህይወትኩም። ናይ ብሓቂ ሓደ ክድሕነካ ዝኽእል ኣብዛ ሰዓት እዚኣ nobody can save you። እመኑኒ፣ nobody። እስኻ ንገዛእ ነብስኻ ክትሕግዛ ተዘይክኢልካ ወላ ሓደ። ሽዑ ስድራኻ ጸላእትኻ ይቕየሩ። ወላ ሓንቲ እኮ ይገበሩኻን። መሓዙትካ እቶም ትፈልጦም ትዕልሎም ዝነበርካ ጸላእትኻ ይቕየሩ። ወላ ሓንቲ ይወደሉኻን። ግን ናትካ ንስኻ ምስ ገዛእ ነብስኻ ስለ ዝተባእስካ ዘለኻ ምስኦም ኢኻ ሽዑ ባእሲ ትጅምር ማለት እዩ። ኩሉ ሰብ ጃጅ ዝገብረካ ዘሎ መስለካ፣ ኩሉ ሰብ በቃ ኮይንካዮ ዘለኻ ነገር ይንዕቐካ ዘሎ መስለካ፣ ኩሉ ሰብ ዘባሳጭወካ ዘሎ ይመስለካ፣ ኩሉ ሰብ ገለ መለ ኮይኑ ይስምዓካ። ስለዚ ኣብታ ሰዓት እቲኣ ምስ እግዚኣብሄር መተዓረቂ ኢኻ። ከምዚ ሽግር እንድሕር መጺኩም ብእውነት እግዚኣብሄር ላይክ ነቲ ዝፈትዎ ሰብ፣ ነቲ ሓያል ዝፈትዎ ንዑ ጥራይ እዩ ዝፍትኖ። እቶም ንሕና ግርማ ዘለና ኸዓ ኣብዚኣ ትበጽሕ ጨጉረን ምሳና ኮተይ ኮተይ ሓጻር ትርእኒ ዘለኺ፣ እርእየኪ ኣለኹ፣ ኣብ ትሕተይ እንዲኺ ዘለኺ፣ እስኺ ኸ ዘይትርእኒ ዘለኺ? ትርእየኒ ዘለኻ ኣካይዳ ኣይትብለካ። ኣነ ኣብ ትሕተይ እንድያ ዘላ፣ እንታይ ኮይነ ዘይርእያ? እሳ እያ ዘይትርእየኒ ዘላ። ከምዚ ክትገብር ክንደይ ግዜ? እተን ሓጸርቲ ደቂ ኣንስትዮ ሲ፣ ኣይ ናይ ጥዑይ ጨጉሪ ኣለክን፣ ከምዚኣ ትብላ፣ ኮዳዕ ኮዳዕ ምስዞም ነዋሕቲ። እዚኣ ዝያዳ ኣይትርእየኒ ኣለኻ ዶ? ረኣየኒ። እዋይ፣ እዚ ጫማ ከመይ? ኣንቲ ርእየኪ ኣለና፣ ዋላ ሓንቲ ንርእየኪ ኣለና። ንሓጻር ጓርዳ፣ ኣብ ትሕተይ እንዲኺ ዘለኺ። እስኺ 10 ግዜ ከምዚ ክትብሊ ክትርእይኒ እምበር ዘይትኽእል እምበር፣ ኣነ ይርእየኪ ኣለኹ። እንታይ ትገብር ኣላ ገለ እግረም ኣለኹ። ኣነሲ ሓደ ሓደ ግዜ እኮ ካብ ምሒር ምርኣይሲ ቀዲምናየን ነተን ሓጸርቲ ንሳተን ብድሕሪት ይመጻ። ምኽንያቱ ክንደይ ግዜ ክሪኣ፣ ኣብ ገዛ ይሪኣ፣ ኣብኡ ብሓንሳእ ኣብ መግቢ ይሪኣ፣ ክንድቅስ ይሪኣ። ኣብ መገዲሲ ሓደ ሓደ ግዜ ቅድም ተበልናኩንሲ ትኹርያ። ክንደይ ግዜ ምኽርየኪ? ከምዛ ነዋሕ ካብ ቅድመይ ቅድመይ ትሓልፊ። ኮዳዕ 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 ኮዳዕ። ኣይ ጨጉሪ የብላ፣ ኣይ ቁመት የብላ። እዚአን ዒዳዋ ከምዚአን እንተኾና እዚአን ዒዳዋ፣ ኣነስ እንድዒ እዛ፣ ኦይ፣ ኣምላኸይ ይቕረ ይበለለይ። ኣቲ ታፕታፕ ግበሩ ኣባ፣ ታፕታፕ ግበሩ። ታፕታፕ ግበሩ። እወ ቤተሰብ፣ ያው ከምቲ ዝብሎ ኣሎ ኣይኮነን ኣነ ዝስማዕማዕ ማለት እዩ። ምኽንያቱም ድማ ደቂ ተንስትዮ ሓፀርቲ እንተ ደኣ ኮይነን፣ ያ ንእሽተይ ነገር ኣለተን እምበር ቁንጅናን ጸጉርን ግን ኣብአን እዩ ማለት እዩ። እስቲ ሓሳብኩም ንገሩኒ ኢኹም ክብል ይደሊ። ኸዚ እውን ንቐጽል። ኣነሲ ዝወለደት ጓልሲ ብፍጹም ተኣምር ክቐርብ ኣይደሊ። ጥሪ ዘየሕለፈት ጓል እየ ዝደሊ ይብለኩ ኣሎ። ዘይተመርዓወት ወይ ከዓ ዝበል ሓንቲ መን ከማይ ዘይሕለፈት ጓል እየ ዝደሊ። ፊለ ምን ባኸል ዳ። ንስኺ ስለ ዝወለድኪ ምሳኺ ከይተተኣሳስርያ፣ ስለ ዝወለድኪ ተቐርቂረ ከይዛረብ ሓቂ። ኣነ ብጣዕሚ እየ ሕጉስቲ ብምውላደይ ሶርባ። እወ፣ ኖርማል፣ ኢትስ ኦኬ። ከምኡ ተኾይኑ፣ ኤኒዌይስ፣ ምስ ፊሊ ክሰማማዕ ገለገለ ዘይኮነ፣ ፊሊ ሓቅኻ፣ ጅግና ኢለካ ኣለኹ፣ ኣነ ጅግና። ብቐዳማይ ዋላ ይዛረብ ነይረ ከምዚ ኢለ። እዚኦም ኣወዳት ኣብዚ ኤውሮጳ ዘለዉ ባህሪ ናይ ኣቦታቶም ጠፊእዎም፣ ጠፊእዎም፣ ባህሪ ናይ ኣቦታቶም ትበሃል የብሎምን። ኣቦታቶም ቀደም ድንግል ጓል ተዘይኮይና ፈሪሳ ዝጸንሐት ጓል ዝተመርዓወት ዝወለደት ኣይኮንሲ፣ ድንግላ ዝፈረሰት ጓል ከማን ኣይምርዓውን እዮም ነይሮም። ዛትስ ዋይ ንሰን ከዓ ዝምርዓወን ስለ ዘይብለን ወጮ ተኸዲነን ከይምለሳ ምስ ክብረን ከዓኒ ነወዳት ጸንሖም ነይረን። ኣብዚ ሕጂ ሰዓት ኣወዳት ድንግል ሕጂ ሰዓት እዞም ኣወዳት ወሊዳ ገለገለ ኖርማል ፍቕር እንድዩ። ንቡር ፈቲና ሱስ ወላ ሓንቲ ዘይፈተነ ገለ ድንግል ወዲ ንባዕሉ ወይ ወላ ሓደ ዘይወለደስ እንድሕር ተወሊዱ ምስ ዝወለደት፣ እንተወሊዳ ምስ ዝወለደት፣ ተመርዒ እንተተፋትሑ ምስ ተመርዓ ዝተፋትሐት ኣይኮነን። እንተተኻኢሉ ወዳት ድንግል ጓል ክምርዓው ኣለዎም። ስለዘይኮይኑ ከዓ ኖ፣ ሙሳ ይብሎ ዘለኹ። እቲ ሓፈሻዊ ግን ምስ ዝወለደ ትፈለለ ኢኻ። ሓያም፣ ሓያም ተረኺብካ እዩ ፊሊ ዓይነይ። ሓያም ከማን። ኖ፣ ፊሊ፣ ኣስማዓኒ፣ እሱ እንታይ ኸይልኩም እዚ ድንግል ተመርዓዊ ኢላትካ? ተዘይኮይኑ ግን ፊሊ፣ እታ ጓል ተወሊዳ፣ እሳ ክልተ ቆልዓ ወሊዳ፣ ሓደ ቆልዓ ወሊዳስ፣ ዘይወለደ ወዲ፣ ዘይተመርዓወ ወዲ ክትምርዖ ፌር ኣይኮነን። ስለዚ፣ ምስ ተመርዓወ፣ ምስ ዝወለደ ትዋሰብ። እሱ ከዓ ምስ ዘይወለደት፣ ምስ ዘይተመርዓወት ይዋሰብ። ፌር ይኸውን እዩ ምውሳብ። እወ ቤተሰብ፣ ያው ቀስ ኣቢላ እያ ንሩት ኣረዲኣታ ዘላ ማለት እዩ። ብኣሽሙር ጌራ እያ ተናጊራታ ዘላ። ብቲ ናይ ካርማ ሓሳብ ትስማምዑ ዲኹም ቤተሰብ? ናይኹም እስቲ ሓሳብ ኣፍልጡና ኢኹም። ኸዚ እውን ላይክ እናገበርኩም እቲ ቪድዮ ቀጽልዎ ክብል ይደሊ። እስቲ ንቐጽል። እንታይ ትዛረብ ዘላ እንታ ሎሚ ከይተኣከበት እንድያ ናብቲ በዓል ሓዳራ። ባይ ዘ ወይ እዛ ሓፍትና ካብቶም ሪከርድ ዝሰበረት እያ። 17 ግዜ ተኣኪቦም ተፋቲሖም፣ ተኣኪቦም ተፋቲሖም፣ ተኣኪቦም ተፋቲሖም፣ ተኣኪቦም ተፋቲሖም። ረብሪብና፣ ረብሪብና። ተፋቲሕና፣ ኦ ተፋቲሖም፣ ተኣኪብና፣ ኦ ተኣኪቦም ገለ ዝበሃሎም ሰብ ሓዳር እዮም። እንታይ ትዛረብ ዘላ ሕጂ እዚ? ስለምንታይ እዮም ደቂ ኣንስትዮ ናብ ናይጀርያ ንኸይድ ኣለና ትብል ኣላ? ከይዳ ግዲ ኮይና ኣይፈለጥኩን። ብተዋስኦ ደረጃ ገይረ እንደ ትምፅኦ ዘላ። ዘወን ከብለካ እየ። ማርታ ይኮንኩ። ኣቲ ጓል ስልኪ በራዕራዕ ኣይትበሊ። መስቀል ኣይትሕዘንን ኢኻ። ኣውሊድኩም ትጉሕፍወን፣ ተመርዒኹም ትፈትሕወን፣ ሽዑ ኸኣ ባዕልኹም ዝወለደት እያ ዶ ፍትሕቲ እያ እንዳበልኩም ከኣ ተጋፍዕወን። እዝን ወዲ ከምዝን ኢኻ ናብ ናይጀርያ ወዲ ናይጀርያ ዝኸይደና ዘሎ። ፍቕሪ ትፈልጡ፣ ኣታሕዛ ጓል ኣይትኽእሉ፣ ብኣሕዋቶም ዝጻወቱ ድሑራት። ከርእየካ እየ ብርእሴኻ ኣለኹ። ብኣሕዋቶም ዝጻወቱ ድሑራት እያ በለት። እንታይ ናይጀርያ እንታይ እዮም ገይሮማ እስከ ክነግረኩም። እንታይ ኣታሕዛ ጓል ፈልጡ ዳ ናይጀርያ ዳ ፍሉይ ነገር። ዋሕ፣ ፍሉይ በትሪ ኣለዎም በሊ ተደሊኺ። እንታይ ፍሉይ ኣተሓሕዛ ክእሉ ዳ? ተዛርበኒ እያ ደልያ። ምስ ናይጀርያ ዘራኽብሲ፣ ናይጀርያ ዝፈትዋ ደቂ ኣንስትዮስ እንታይ ፍሉይ ኣተሓሕዛ ስለ ዝገብሩለን፣ ስለ ዝከባኸብወን፣ መዓረይ ሽኮረይ ስለ ዝብልዎም ኣይኮነን። ናይጀርያ ትብል ኣላ። ከተዛርበና እዮም ደልዮም ዝብል ዘርኢ ክርዳድ፣ ከተዛርበና እያ ደልያ። እ? ሰሚዕኹማ ዶ ዝብል ኣሎ? እንታይ ትዛረብ ዘላ? ከም ናይጀርያ ናብ ናይጀርያ ንኸይድ ዘለና ሲ፣ ስለምንታይ ናብ ናይጀርያ ንኸይድ ኣለና? እወ፣ ንፈልጠክና ጽቡቅ ጌርና ደሓን። ኣተሓሕዛ ጓል ስለ ዝኽእሉ ገለ ኣይኮነን። ኣይትሓስዋ። ኣግድ ኣቢልክን ተዛረባ። ጥዒማታ ዘላ እያ ትመስል ከኣ፣ ከምዚ ባህላ ዝፈተነት እያ ትመስል ዘላ። እዛ ናይጀርያ፣ ናይጀርያ ዝብልዋ ዘለዉ፣ ባይ ዘ ወይ፣ ፍሉይ ነገር የለን ኣብ ናይጀርያ። እም? ፍሉይ ነገር የለን። ፍሉይ ጠባያት ኣሎ። ብዙሕ ነገራት ንፈልጥ ኢና ደሓን። ምሽ ኣሎ፣ ገለታት ከኣ ምሽ ኣለካ። ማለተይ ሲ። ዋእ፣ ከቢድ ዘረባ እዩ ተዛሪቡ ተፈታዊ ሰልጠነ ማለት እየ። እስቲ ንቐጽል። ንሰን ሩታንስ ሓደ ናይጀርያ ምጸን ተፋለጥዮ። እዚ ናይጀርያ እዩ ኢላታ ሩታ። ኦ፣ ሓበሻ ገለ፣ ካብ ሓበሻ ይበልጽ ሰገን ድያ? ሰገን እያ መልዑና። እ? ሰገንሲ ኣንቲ ረሳሕ፣ ሓበሻ ደኣ ስቕ ኢሎም ድዮም ናይጀርያ ይበልጽ ትብሊ ላይፍ ሙሉእ፣ ኣቲ ገልጣም። ንስኺ ተኸድኪ ናብ ናይጀርያ ክንሕጎስ ኢና። እዚኣ ቁረጽዋ። እዚኣ ቁረጽዋ ኢኹም። ኣብጽሑላ። ሰገን ሩታ፣ ሓደ ሳልሳይ ናይጀርያ። እታ ሩታ፣ እታ ሓንኳል እግራ እያ ተፋልጣ ነይራ ምስ ናይጀርያ። እዚ ናይጀርያ እዩ ተፋለጥ ኢላታ። ካብኡ እንታይ ኢላታ? እዎ፣ ገለ ተሓጒሳ በቃ ናይጀርያ ረኺባ እዛ ጨናዊት። ካብኡ ካብ ሓበሻ ወዳስ ኢላ፣ ኣብ ላይፍ ሕሰብዎ። እዚ ኢና እኮ ዘለና፣ ምኻደን ኣይኮነን። ካብ ሓበሻ ወድስ ኢላ፣ ናይጀርያ ይበልጽ ኢላ። ሕጂ እቲ ጨናዊት ንስኺ ጥራይ ኢኺ ናብ ናይጀርያ ተኸድኪ ክንሕጎስ ሰገን። ኣቲ ከሓዲት ኣቦኣ፣ ኣቲ ለማኒት፣ ኣቦኺ ኣብ እስር ቤት ዝኹሉ ወሊዱኪ፣ ኣብ እስር ቤት መዓዝ እየ ዝወጽእ ጓለይ ይርኢ ይብል ይኸውን፣ እ? ካብ ጓሉ ተፈልዩ ክንደይ ሕማቕ እናተሰምዖ ከሎ፣ እስኺ ግን ኣቲ ጨናዊት ብድብድ ነቦኣ ዘይትኸውን ኣቦይሲ ኢልኪ፣ ገበን ፈጺሙ ይኸውን፣ ከዳዕ ነይሩ ይኸውን ተኣሲሩ ዝበልኪ ረሳሕ ስለ ዝኾንኪ፣ ንስኺ ክትከዲ ናብ ናይጀርያ ጥራይ ኢና ክንሕጎስ። ኪዲ፣ ኪዲ መንገዲ ዓመት ኪዲ፣ ኪዲ። ኣቦኣት እዚአን እየን ክቕጥቀጣ ዝግባእ ብምሉእ ሕብረተሰብ። ምሽ ጓል ዓፋር፣ ናይ ጓል ዓፋር ዘረባ ተሽርፍዎ። እዘን ክሓቲ ኣቦአንን ክሓቲ ህዝበንን። ዋላ ገበል ጓሲሶም ዝመጹ ደቂ ተባዕትዮ ንምንታይ ዝሙ ትፈልጣ ዲኽን ደቂ ኣንስትዮ? እዚኣ ኣብ መወዳእታ ክብለክን ዝደሊ ትምህርቲ ኮይኑ ብንእሽተይ ጀመርኮ። ገበል ጓሲሶም ዝመጹ ደቂ ተባዕትዮ ግን ስቲል ናብ ካልእ ይኸዱ። ዋይ? ኦፍ ኮርስ ሓላፍነት ክበዝሓና ይኽእል እዩ። ስራሕ ገዛ ክበዝሓና ይኽእል እዩ። ዋትኤቨር፣ ዋትኤቨር። ፍቕሪ ንምንታይ ይሰላቸው? ብፍላይ ደቂ ኣንስትዮ እንድሕር ኣብ ነብስና ዘይንሰርሕ ኮይንና ክስልችዎም ይኽእል እዩ። ሓደ መዓልቲ ናቱ ቱታ ተኸዲና፣ ሓደ መዓልቲ ቁምጣ ስሪኡ ተኸዲና፣ ሓደ መዓልቲ ምራኽ ደሓየት ኸቶ ትመስል ዓባይ ዓባይቶ እግረይ መሬት ደተንክፍ ዝተቐደደ ካልሱ ተኸዲና፣ ሓደ መዓልቲ፣ ዝተመንጨተ ማሊኡ ተኸዲና፣ ሓደ መዓልቲ ናቱ ፑማ፣ ናይክ፣ ሁዲ ተኸዲነ ዝጸንሑ ተኾይነ፣ ናይ ሃምቢል እንተ፣ ናይ ቲቫር ኣለዋ ክንደይ ሴክሲ ጥዑም ጥዑም ዝጨና፣ ዝብላ ናብ በዓል ኣዱ ኸይድ። ናብ ሓንቲ ከምኡ ኣለኩ እኮ ኣብቲ ጣውላኺ፣ ኣለኩ እኮ ኣብቲ ኣርማድዮኺ ዘይብልኪ ኮንኪ ኣይኮንክን፣ ግን ግዜ የብለይን ትበሃል ምኽንያት ክትገድፎ ኣለክን መብዛሕትኽን ከኣ። ጓል ኣንስተይቲ ካብታ ዘላታ ዋላ ኩሎም ደቅና ምስ ደቀሱ ሰዓት 11 ሽቓቕ ኣቲኻ ነብስኻ ትሕጸብ፣ ዋላ ንምንታይ ሰዓት ዘይትኾነልካ ክሳብ ፍርቂ ለይቲ። መወዳእታ ድሕሪ ኩሉ ናይ ግድን ሻወርካ ጌርካ፣ እዚኣ ከምታ ትፈልጣ ኣነ ሓላዋ እየ ዝገብር፣ ጽቡቕ ኣይኮነን። ሓላዋ እዚ ናይ ሱዳን፣ ቅድሚ ሕጂ ተዛሪብናሉ ኢና፣ ቤቱ ሓላዋኻ ትገብር፣ ዳንጋኻ ተጽሪ ሓላዋ። ጓል ኣንስተይቲ ዳንጋኣ ክጭጎር የብሉን፣ ሕማቕ እዩ ወዲ፣ ከምኡ ይፈቱን እዩ። ኣነ ብዙሕ ግዜ ተዛሪበሉ እየ፣ ኣትራክቲቭ እንተዘይኮይና፣ ልስሉሳት እንተዘይኮይና፣ ጥዑማት እንተዘይኮይና፣ ጥዑም ደይንጨኑ፣ ጥዑም ደይንዛረብ፣ ኣፍና ጥዑም ደይጨኑ እንተኾይኑ፣ ኣብ ርእሲኡ ነግራማት እንተኾይና፣ ቀርንና ሊሕና ንጸንሕ ተኾይና፣ ኣብ ርእሲኡ ኣእዳውና ልክዕ ናይ ኣቦይ ጸሃየ ዝመስል፣ እሞ ኸዓ መሊሱ ኸዓ ከምዚ ከምዚ ውስኸሉ ተኾይኑ፣ ኣይመጽን እዩ። እንታይ ይገብር ዋላ ኣስቤዛ ማኪና መሊኡ ጽዒኑ ምጺኡ ኣስቤዛ ገዲፍልክን ይኸይድ ናብ ኣዕሩኽቶ ኢሉ ኣብ ገለ ኢና ኣላጊሱ ቡን ዝሰቲ። ምኽንያቱ ወዲ ተባዕታይ ገዛ ክገዝእ ይኽእል እዩ፣ ሆም ትገብሮ ግን ጓል ኣንስተይቲ እያ። እወ ቤተሰብ፣ ያው በቲ ሓሳብ ደቂ ተንስትዮ የሕዋት ኣብዚ ቪድዮ ዘለኽን ማለት እዩ ትስማማዓ ዲኽን? ኣይ ሆፕ ትስማማዓ ኢኽን ኢለ እሓስብ ብውልቀይ ማለት እዩ። ንሎማዓንቲ ዝሓዝኹም ቪድዮታት እዚ ይመስሉ ነይሮም። ኣብ ዝቕጽል ብሓደሽቲ ትኩሳት ዝኾኑ ቪድዮታት ሒዘ ክምለስ እየ ማለት እዩ። ንስኹም ድማ ነዚ ቻናል ሰብስክራይብ፣ ነቲ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ከም ትኾኑ ኣዝየ እየ ዝኣምን ማለት እዩ። ፒስ ኣውት።